አማኑኤል ገብረእግዚአብሔር ዕውት ናይ ጊዜ ውድድር ሻምፒዮን ኤርትራ በመሆን ክብሩ ዓቂቡ አክሊሉ አረፋይነውን በተመሳሳሊ ናይ ዝሓለፈ ዓመት ክብሩ በመዕቃብ ተዓዋቲ ናይ ትሕቲ 23 ዓመት ውድድር ክሮኖሜትር ሻምፒዮን ኤርትራ ኮይኑ ተስፉ ኤርትራ መንእሰይ ተቀዳዳማይ ምስ ሩዋንዳዊት ጋንታ ተጸንቢሩ ፈላሚ ግጥም ሃገራዊት ጋንታ እንግሊዝ ውሑድ ዓቐን አልኮል ጥራይ መስተ ከምዝሽየጠሉ ተገሊጹ ሰላም ከመይ ትውዕሉ ክቡራት ተኸታተልቲ ዕለታዊ ዜናታት ስፖርት ሒዝና ልኩም መጺና ኣለና አማኑኤል ገብረእግዚአብሔር ዕውት ናይ ጊዜ ውድድር ሻምፒዮን ኤርትራ በመሆን ክብሩ ዓቂቡ አክሊሉ አረፋይነውን በተመሳሳሊ ናይ ዝሓለፈ ዓመት ክብሩ በመዕቃብ ተዓዋቲ ናይ ትሕቲ 23 ዓመት ውድድር ክሮኖሜትር ሻምፒዮን ኤርትራ ኮይኑ ሎሚ ዕለት 13 ሰነ 2024 ሻምፒዮን ኤርትራ ብናይ ጊዜ ናይ ክሮኖሜትር ፈሊሙሎ ኣብዚ ፈላሙ ውድድር ካ ደቂ ተባዕትዮን ደቂ ኣንስትዮን ተቀዳደምቲ ኣብ ዝተፈላለየ መዕቀኒታት ተወዲቦም ውድድሮም ኣካይዶም እዚ ናይ ሎሚ ውድድር ደቂ ኣንስትዮ ጁኒየር ትሕቲ 18 ዓመት ውድድር ትሕቲ 23 ዓመትን ልዕሊ ዕድመ ኤሊት ደቂ ኣንስትዮ ብተወሳኺ ኣብ ናይ ደቂ ተባዕትዮውን ብተመሳሳሊ ናይ ትሕቲ 18 ዓመት ጁኒየር ናይ ትሕቲ 23 ዓመት መንእሰያትን ልዕሊ 23 ዓመት ዓበይትን ዘጠቃለለ ነይሩ እዚ ውድድር ንኮ ብናይ ደቂ ኣንስትዮ ጀሚሩ በዚ መሰረት ኣብ ናይ ደቂ ኣንስትዮ ጁኒየር ኣድያም ኢሳቅ ዕውት ክትከውን ከላ ኣብ ናይ ትሕቲ 23 ዓመት ካ ኣድያም ዳዊት ካብ ክለብ ደንደን ሻምፒዮን ኤርትራ 2024 ናይ ደቂ ኣንስትዮ በመሆን ተዓዊታ ሚለና ያፌት ካብ ክለብ ደንደን ብ13 ካልእታት ዶንግያ ካልእቲ ሱዛን ፍሳሐ ካብ ደቡብ ድማ ሳልሰይቲ በመሆን ኣብ ፖዲየም ደይበን እቲ ዝዓበየ ኣቃልቦ ብዙሓት ድግፍቲ ዝሰሓበ ውድድር ግን እቲ ከዋክብቲ ተቀዳደምቲ ተኣኪቦም ዝሳተፍሉ ውድድር ክሮኖሜትር ናይ ደቂ ተባዕትዮ ዓበይቲ ነይሩ ኣብ ናይ ትሕቲ 23 ዓመት አክሊሉ አረፋይነ ብቐሊሉ ንመበል ሳልሳይ ዓመቱ ተዓዊትሉ ዕላማ አክሊሉ አረፋይነ ኣብ ውድድር ዓበይቲ ብሉፅ ውፅኢት ምምዝጋብ ነይሩ ኣብቲ ድሕሪ ዓወቱ ዝገበሩ ቃለ መጠይቅ እውን ነዚ ይገልጹ ኣብቲ አማኑኤል ገብረእግዚአብሔር ካብ ሊድል ትሬክ ብንያም ግርማይ ካብ ኢንተርማች ሄኖክ ሙሉብርሃን ካብ አስታና መርሃው ቅዱስ ካብ ትሬንጋግኖ ብተመሳሳሉን መትከል እዮም ናትናኤል ተስፋጽዮንን ካልኦት ሓያላት ተቀዳደምትን ዝተሳተፉሉ ውድድር ዝበዝሐ ደጋፊ አማኑኤል ገብረእግዚአብሔር ክዕወቱ ተጸቢዩ ከም ዝተገብረሉ ትጽቢቱን አማኑኤል ገብረእግዚአብሔር ብዘደነቕ ፍጥነት ናይ ዝሓለፈ ዓመት ክብሮ ዓቂቡሎ አማኑኤል ገብረእግዚአብሔር ንክብረ ወሰን ዝዳረግ ግዜ ብምዝጋብ ተዓዋቲ ናይ ጊዜ ውድድር ክሮኖሜትር 2024 ኮይኑ አማኑኤል ገብረእግዚአብሔር ነዚ ውድድር ብ49.5 ኪሎሜትር ኣብ ሰዓት እንዳተሓንበበዩ ውድድሩ ዛዚሙ በዚ መሰረት ተቀዳዳማይ አሜሪካዊት ክለብ ሊድል ትሬክ አማኑኤል ገብረእግዚአብሔር ተዓዋቲ ወርቂ መዳልያ ውድድር ግዜ ሻምፒዮን ኤርትራ 2024 በመሆን ዘውዲ ደፊኢሎ በዚ ከዓ ንዝመጽእ ሓደ ዓመት ኣብ ዝኣተወ ውድድር ግዜ ብባንዴራ ሃገሩ ዝወቀበት ማልያ ለቢሱ ቀዳደሚ ካልኣይ ከዓ ተቀዳዳማይ አስታና ሄኖክ ሙሉብርሃን ክኸውን ከሎ ሳልሳይ ተቀዳዳማይ ኢንተርማች ብንያም ግርማይ በመሆን ኣብ ፖዲየም ደይቦም ሄኖክ ብሩር መዳልያ ተሸሊሙ ብንያም ግርማይ ከዓ ነሓስ መዳልያ አንጠልጢሉ ሎሚ ዝሃረሞ ግዜ ምስ ንርኢ ቀዳማይ አማኑኤል ገብረእግዚአብሔር 43 ደቂቃን 22 ካልእትን ካልኣይ ሄኖክ ሙሉብርሃን 43 ደቂቃን 55 ካልእትን ሳልሳይ ብንያም ግርማይ 44 ደቂቃን 33 ካልእትን እቲ ዝዓበየ ናይ ጽርግያ ውድድር ዕለት 15 ሰነ ክካየድ እዩ ተስፉ ኤርትራ መንእሰይ ተቀዳዳማይ ምስ ሩዋንዳዊት ጋንታ ተጸቢሩ ኤርትራዊ ተስፉ ተቀዳዳማይ ዮናታን ኪዳነ ምስ ኣብ ሩዋንዳ ዝመደበራ ኮንቲኔንታል ጋንታ ጃቫ ኢኖቬቴክ ፕሮ ቲም ከም ዝተጸንበረ ሓዳስ ጋንትኡ ጃቫ ኢኖቬቴክ ብወግዒ ኣፍሊጣ ጃቫ ኢኖቬቴክ ኣብ ዝሓለፈ ዓመት ብዩሲአይ ኣፍልጦ ረኺባ ዝተመስረተት ጋንታ ኮይና ኣብዚ ዓመት ድሮ ኣብ ብዙሓት ውድድራት ተሳቲፋ ዘላ ጋንታ እያ እዛ ጋንታ ብሓደ ሰነ ኣብ ዘርጋዓተውን ብዘይከን ዮናታን ካልእ ኤርትራዊ ተቀዳዳማይ ናብ መሳርዓ ንምጽንባር ድሮ ኣብ ስምዕ በጽሓ ከም ዘላ ገሊጻ ትርከብ ፈላሚ ግጥም ሃገራዊት ጋንታ እንግሊዝ ውሑድ ዓቐን አልኮል ጥራይ መስተ ከምዝሽየጦ ተገሊጹ ሃገራዊት ጋንታ እንግሊዝ ጽባሕ ሰንበት አንጻር ሰርቢያ ኣብ ተካይዶ ፈላማይ ጸወታ ንዋንጫ ኤውሮጳ
ኣብ ስታዲየም ኣሬና ትሑት ዓቐን ኣልኮል ዘለዎ ኣልኮላዊ መስተ ጥራይ ከም ዝሽየጥ ተሓቢሩ። ኣብዚ ውድድር እታ እንኮ ትሑት ዓቐን ኣልኮል ዘለዎ ኣልኮላዊ መስተ ዝሽየጠላ ፀወታ እዛ ፀወታ ጥራይ ምዃና ክግለጽ ከሎ እዚ ዝኾነሉ ምኽንያት ድማ ኣስታት 40,000 ደገፍቲ ሃገራዊት ጋንታ እንግሊዝ ክሳተፉ ትፅቢት ኣብ ዝተገብረሉ መኽፈቲ ፀወታ እዞም ብዕግርግር ከምዘይቀደሙ ዝፍለጡ ቲፎዞ ሃገራዊት ጋንታ እንግሊዝ ምስ ደገፍቲ ኣንጻር ጋንታ ኣብ ዘየድሊ ጎንፂ ከይኣትዉ ብምስጋእ ምዃኖም ኣዳለውቲ ናይቲ ውድድር ብተወሳኺ ገሊፆም። ቪኒሺየስ ጁኒየር ንቤት ፍርዲ እስጳኛ መስኪኑ። ዝሓለፈ ዓመት ግዳይ ዓለታዊ ፀርፊ ምንባሩ ዝፍለጥ ብራዚላዊ ተፃዋታይ ክለብ ሪያል ማድሪድ ቪኒሺየስ ጁኒየር ድሕሪ መስርሕ ፍርዲ ዓለታውያን ደገፍቲ ክለብ ቫሌንሺያ እዚ ፍርዲ ስለ ኩሎም ጸለምቲ ህዝቢ ዝተፈረደ ፍርዲ ክብል ኣብ ልዕሊ እቲ ቤት ፍርዲ ዘመሓላልፎ ውሳነ ዘለዎ ደገፍ ገሊጹ። ቪኒሺየስ ኣብ መግለጺኡ ብዙሓት ነዚ ክሲ ከቋርጾን ዝገብሮ ዘለኹ ትርጉም ከምዘይብሉን ኣብ ጉዳይ ኩዕሶ ጥራይ ከተኩር ነጊሮምን እዮም። እንተኾነ ከምቲ ኩሉ ሻዕ ዝዛረቦ ኣነ ግዳይ ዓለታዊ መጥቃዕቲ ዝኾነ ተፃዋታይ ጥራይ ዘይኮንኩስ ኣንጻር ኩሎም ዓለታውያን ዝቃለስ ሰበ ክብል ተዛሪቡ። ቪኒ ኣብ መወዳእታ እዚ ኣብ እስጳኛ ከም መፈተን ዝተጀመረ ፍርዲ ናተይ ጥራይ ዘይኮነስ ናይ ኩሎም ጸለምቲ ህዝቢ ፍርዲ እዩ ክብል ሓለፍቲ ላሊጋን ሪያል ማድሪድን ንዝገበሩሉ ድጋፍ ኣመስጊኑ። ኣገራሚ ዛዕባ ጋንታ ኩዕሶ እግሪ ደቡብ ሱዳን ኣዘራረቡ ኮይኑ ተፃወቲ ሃገራዊት ጋንታ ደቡብ ሱዳን ኣብ መጻረዪ ዋንጫ ዓለም ኣንጻር ሱዳን እንተደኣ ተዓዊቶም ነፍሲ ወከፎም $300 ቦናስ ከም ዝወሃቦም ቃል ከም ዝሰኣተወሎም ተገሊጹ ነይሩ። እንተኾነ ሓደ ስሙ ክግለጽ ዘይደለየ በቲ መብፅዓ ከም ዝተቆጥዐ ዝተገልጸ መንግስታዊ በዓል ስልጣን እታ ሃገር ቅድሚ ፀወታ ንኩሎም ተፃወቲ ነፍሲ ወከፎም $1,000 መተባብዒ ከም ዝወሃቦም ተገሊጹ። ደቡብ ሱዳን ኣብቲ ኣብ ሓፂር ግዜ ሃኒፃ ብፊፋ ተቐባልነት ኣብ ዝረኸበ ስታዲየም ጁባ ኣንጻር ሱዳን ዘካየደቶ ፀወታ 3 ብባድያ ተሳዒራ። ጉዳይ $300 መተባብዒ ግን ዋላ እኳ ነቶም ተፃወቲ ዘይሓሰብዎ ቅድሚ ፀወታ $1,000 እንተምፅኣሎም ክዕውቶም ግን ኣይከኣለን። ኣብ መወዳእታ ኣስቶን ቪላ ንውዕል ብራዚላዊ ኣከፋፋሊ ፊሊፕ ኮቲኒዮ ንምስራዝ ምስ ወኪሉ ኣብ ዝርርብ ከም ዘላ ይግለጽ ኣሎ። ንዝሓለፈ ዓመት ስፖርት ብልቓሕ ኣብ ቀጠራዊት ክለብ ዘሕልፎ ፊሊፕ ኮቲኒዮ ክሳብ 2026 ኣብ ቪላ ፓርክ ዘጽንሖ ውዕል ከም ዘለዎ ይፍለጥ። እዚ ወዲ 32 ዓመት ተጻዋታይ ብወገኑ ናብ ናይ ንእስነት ክለቡ ቫስኮ ዳ ጋማ ዳግም ንምምላስ ኣብ ዝርርብ ከም ዝርከብ ብተወሳኺ ተገሊጹ። ዝኸበርኩም ተኸታተልትና ናይ ሎም መደብና ኣብዚ ይዛዘም ኣብ ዝቕጽል የራኽበና ሰሰናዩ።